በስመ አብ ወወልድ ወመንፈስ ቅዱስ አሐዱ አምላክ። መንፈሳዊ ድራማ አርእስቲ ድራማ ከመይ ቃል መስቀል ነቶም ዝጠፍኡ ዕሽነት እዩ ንዓና ነቶም ንድሕን ግና ኃይለ አምላኽ እዩ። ቀዳማይ መልእኽቲ ጳውሎስ ናብ ሰብአ ቆሮንጦስ ምዕራፍ 1 ፍቕዲ 18 ስማዕንዶ ተርሚኖስ ዓርከይ ኣብዚ ዓዲ ከምዚ ትሪኦ ዘለኻ ስራሕ ዝሒሉ እዩ ዘሎ። ስለዚ ባሕሪ ተሳጊርና ስራሕ ዘይንደልው ኸድና ጽቡቕ ሓሳብ ይግዝፋር ዓርከይ ስራሕ ዶ ካብ ንብል ደኣ ክንደይ እናጌርና ዘለና ጽቡቕ ኣለኻ ንኽይድ በቃ ጽቡቕ ካብ ተሰማዕና አንጌኻ መምጻእ ብንጎ ጉዕዞና ክንጅምር ኣይትደንጊ ረሕረ በቃ ይድንጉኔ የለነ በዓልቲ ቤተይ ስራሕ ኣብ ዝሕለና ነዊሕ ይር ዘሎ ከምዚ ኢልካ ክንበር ስለዘይከኣል ምስ ግዝፋር ዓርከይ ባሕሪ ተሳጊርና ክንሰርሕ ተሰማሚዕና ኣለና። ከመይ ይመስለኪ? ሓራይ ጽቡቕ ካብ ሓሰብካየስ ኣምላኽ ምሳኻ ይኹን ጽኑዕ የርግጽካ ብሰላም ከዓ ተመለሰኒ ክብሪ በዓል ቤተይ። አንተ አስተርሚናስ አንተ አይደንጊ ጠሊምን ንግዲ ቁርም በርቀት ይልኒ ሄው አንተ ናይሎ መቆርስ ፍሉ አንተ ደንጊ አንተ ይጉድታ ሄው ወይ ቁሪ ኢታ ግዝፋር ኣብዚ ደኻ ሓዲርካ አንተ ናብ ጉዕዞ ዝሓሰበ ዶ ክሳብ ሕጂ ድቅስ ኮይኑ ረፊድ ቀትሪ ኮይኑስ ክሳብ ሕጂ በይዶንጊያ ንዓና ይበል ቅልጥፍ ንበል ፀሓይ ከየርክበና ኣታ ምድንጓይ ሲደንጎኹን ንኸይጥራይ ሕጂ ኣታ ግዝፋር ዓርከይ ደኻም በርሜትና ኣጆኻ ቀሪብና ኢና እዛ ትሪኣ ዘለኻ ብልጭ ትብል ዘላ ዓዲ ንሳያ ቀሪብና ኢና ተርሚኖስ ዓርከይ ኣጆኻ ኣብ ምቕራባ ደሞ ደኻም ወዲኣትና እዚኣ ኮያ ተርሚኖስ ዓርከይ ኣቲና ኢና ትሪኣ ኣለኻ ኣጆኻ በፂሕና ኢና ዝዓርከይ አንታ ተርሚኖስ ዓርከይ ንዓስከኒ በቦ እንታይ እዩ ዝብል ዘሎ ወርሒ ንሸይጥ ኢና ወርሒ ንሸይጥ ኢና ኣታ ኸም ይኮነ ዝብል ዘሎ ወርቂ ንሸይጥ ኢና እዩ ዝብል ዘሎ ወርሒ ዳ መን ክሸጠልካ ኣቤት ርእሲ ሓቢጣ السودان نايتاتنا نديو نايتاتنا رئيس حبيبه نخيد قداي ورقنا نقبر وحقها قصفر عركي نغيد سلام زحوي زوارقي كنديو ورق خنجز كابر حقبت هينا متينا زلنا
عزيو داس زبلن صفوفن زغنا ورق لكم ناي 10 دينار አለው ناي 500 دينار አለው كمون ناي 100 دينار አለው ካብዘስ ዝበለኩም መሬትኩም ክትወስዱ ትኽእሉ ኢኹም ጽቡቕ ሓራይ ጽቡቕ እንባር ንሕና ኣዚና ካብ ርሑቕ ቦታ ዝመጻና ነጋዶ እንዲና ስለዚ ቁሩብ ቅናሽ ጌርካ እንተሃብካና ጽቡቕ ነይሩ ኣብዚ ሄና ኸ መውሰድናልካ ነርና እዚኣስ ክትሓስዩኒ ኢኹም ካብኡስ ዋላ ሓደ ትርፊ የብሉን እዚ ኸማን ካብ ርሑቕ ቦታ መጺና ስለ ዝበልኩም እየ እምበር ዋላ ሓደ ትርፊ የብሉን ንዓስከ ጉዝፋር ዓርከይ እንታይ ሓይሽ እቲ ዕዳጋ ከም ትሪኦ ዘለኻ ኣመናኺርዎ ዝቕንስካ ኣይመስልን እንታይ ንግበር ከላ ተርሚኖስ ዓርከይ ዝቕንሳ ይመስልን ስለዚ ስቑልና በቃ ካብቲ ናይ 10 ዲናር ሒዝና ንኺድ ሻራይ በቃ ንኺድ በቃ ከምቲ ዝበልካ ይኹን እወ ንኺድ حراي بلسكا كابتن 10 دينار هابنا أتاق زفار عركي أبزع عد درس 3 عمد قرنا إذ جزي هاول حانت زي بلو أو خلو أتو يزبل بكا وا زعدنا خانا في غنايو وفلايك آتنا برانا هو حقها ترمينوس عركي عدو ليلكا ورا أنس سقعت هالني أنت سقعتي إنت هو أنت ترمينوس عركي إذا نسنا لدحرنا سبعي لمدن كي يخونا سقات هالنيو قزفار كما يرزقوا حسابي بمثلك عند عيب عالت بيت كان بر بعالت بيتي فتي ما 5 يتقبرني اي توعين يا خا اي ترمينوس عركي سبيت زعمنن ما يزحقونن كو حدا يزبحال كم يجر كان ذا سبيت خا تامنا لها فتصم بعالت بيتي يا ابنتان أبقال كيراننا زياد صنعتيا دحريك أخار قوبزن صحيح رأيت فلتنيا سلازي با زيز مكح يا منيخا أي ترمينوس ترى عرا عيان تاتعسي كم مغلنا يحلف يبلو أما هيا ندعا نعطات مكح الله سبيت خالي ميديا أخمد سوعل نقبر أبيت حلمي بلويتي بديف كاسه بقدر اتعلم جميركا بعالتي بيتي سي بدي ارجع كاوت لبلا فصم زي كوني يقداس قدا في زبلكا يهون كابلكا غنصا جميلن انت لميت كايا نسلس عامتم لسرح وقي هبكا نساخو بصيحا خيل مركاته بصيحا انت تهبني انا ولا او بصيحا خيل مركان دحر دامصي اتي مسحا خوينا زدخمكو هابتي توسدو ابقالنا نسمع صبو بلك خيد مرغني كيد ابيكو غيسلطكا ايسلطكا
ሰላም ዛጓለይ ሰላም አቦ ካብ ርሑቕ ቦታ ዝመጻኹ እሞ ንኢለ ንጸውዕለይ ሓራይ በሉ ኣብዚ ጽንሑኒ እምበይተ ኢለኒ ንዓኽን ዝደለየ ጋሻ ኣብ ደገ ይጽበይክን ኣሎ ትፈልጥ እንዲሁማ ድሕሪ ጎይታዬ ኣይኮነን ካልእ ሰብኣይ ፀሓዩ ይርኤ ከም ዘይፈልጥ ስለዚ ኣይትመፀካን ያብልዮ አቦ እምበይተ ኢለኒ ድሕሪ ሰብኣይን ደገ ወፅአን ኣይፈልጣንን ስለዚ ኣይመጽእን ኢለናኹ ስምዕሞ ዛጓለይ ኣነ ካብ ተርሚኖስ ተላኢኸ ዝመጻኹ ስለዚ ተቐልቀል እንበል እያ ሓራይ በሉ ክፍትን እምበይተይ ካብ ጎይታይ ተርሚኖስ ተላኺዮም ክንደይ ዘረባ ምድግጋም ትፈትው ኢኺ ኣይትሰምዕን ዲኺ ወላ ካብ ተርሚኖስ ተላኺ ይኹን ኣይትመፀካን ያበልዮ ደጊምክ ከይትምለሲ ሂድ ሕጂ አቦ ነጊረኩም እኮ ነይረ ፍጹም ክመጽ ኣይክእላኒ ሕጂ እውን ኣይመጽእን ኢልናኹም እየ ንዕሞ ዛጓለይ ናብ ዝንመኻኸር እንኩም መዚአን ዛጓለይ እሞ እንታይ ተገበርና ኣይሓይሽ ንረብሓኽን ገለ ክልቲኦም ዝፈልጥዎ ምስጢር ወይ ድማ ዝኾነ ንብረት የለ ነብሰን ክሕፀባ ከሎ ዘውፅኣ ቀለቤት ነይሮ ንሳ ድኸበኩ ጽቡቕ ዛጓለይ ድሓር ከዓ ክልቲኦም ይፈልጥዋ እንድዮም ንዕበልኺ ድምፂ እያ سودي زمص زلو غسفاري بس اي ترمينوس عركي ابرئ زاملات رؤسو ملاط دخنتك احيزل ماتي انت يكون كبلي ترمينوس عركي بلا بسرات حيزل كامت يلهو هاي غسفار اي لا يطعم بسرات كيلو كايمو يا قداسه دايم كامسيخا مدكام سيدهم كون يا قدا مسبيت خاطعم زخنا قنيات قنينا لميده يا لميداتني تلاماميدنا طعم زخنا قنيات كا قنينا زيكون بعلت بيتي فصيما يتوعلني يا منني يزمو كتامن طرح يزلك زتخعو ما يدي حفس كوينو انت زي امين كا انك زغلبت رايو كاب سبيتي دمت اي خاين ناي سبيت خاي قطاس طعم زخنا قنيات اندينا قنينا انتي زخمي لي يخون امنني بيعاتني إلاني زفادي خلي اي برخاي بعد باب بغل غسيرة غزفار قال يعصفني انا انقاو صدى النبرة
ترمناسي ايدي حن كان دها انت يقاطي من نادي اوف دحاني دحان جينا يتمثلني هذا اللها كما يقصكا قدم حجي خمس رئيه يفلتني دحارك انا نويح غزي تفالالي ناس سلام كيبلك ناتيها واه إلاني اتنوز عامزات صعر كلن ندخم كلن ورقي ابعر سلسط حالي زرا انت يصقمالو انت ترمناسي سدراي هفتاماتكم زخونو تفلت إخا سلازي تزدلينا نجر نابو خيدنا هنا مصان خلينا نسها ترايم كعب سلام مسحا اللي ترمناسي نبارح نيزفد الله ساعات حجية نفس دران داخلنا خلنا ساعتنا سريع نبحري خدر بيها لني ترمينوس نغستي إلن كم تستبحلو نابس درعا انداخدو خلو أما أكل بحري مسبصحو ترمينوس نغستي إلني امنتكي تكتلكي بمبال أما أكل بحري دربيها ما كنا عميت كبر نقص نقصناتكم نزل عالم تخبر كتكبر إلى ورق خبال وزو لا بيسيا شح عمت نقصو يقبعني حراي كبر نقص انتاي كنزاز مبارك سز حج زهبك كاتزاز بغلطف كنت فتصم لك بزقبا كبر نقص بمخنيات علة لدتي نابز قماقم بحر غيرك مروصات عساتات حيث كان لك تمتص لك بزقبا كبر نقص حلقة ميتي حلقة 5 أبيت كبر بكون مبار كابت حيالن برتعون زخونه نقصنا تأزاز مصينا له نابز خبابنا زلو بحري عسى خنقفف كنكيرنا يلا نغيد تشكموا زدلكم حزو بزقبا كبر بكون وا انت تايزي مكونن ابزغنا نغرغنا لنا واو ازيا صبغتي ازيا نتحيالن برتعون زخونه نقصنا سلتقبا حزني انخي كبر نقص نقصناتكم نزل على أخبرت زمتك أكبر امبار عسى خنقفف هاب زخدنا له حانت صبغت ساطن رخيمنا نعاكم تقبع يالنا ها امطينا يالنا صبو غيركم اسكبل حراي كفتو واو انت يزرق زلو عين يدو انت يزي كبي زبل ملك عن قنجنان يزي نسخي اتم كريستيان ممكحيتنا زبلخي ناي كريستيان مبيت لخي اي تقاقا خبر نقص نسا ازيا خبرتيا انا سنعا قلقاليت كهون اي بكاني هذا كله ملك عن قرمان تونن دقا نسخي منيخي انا إلا نيزبال كريستيان دماي كريستيان دهان نسخي ناي سميتك تكونيخي أبناي كبر زفانيك كتقمطيخي نزم تريوم زلخ أمالختي ون فقملك هساقريخي اي تقاقا خبر نقص انا نات السماين مدرن نعين نعاخان زفتر املاح دعنبر نزوم عينم كلهم زي ريو اذنم كلهم زي سمعو اقرو كلهم زي كدو يدو كلهم كا زي دهسسو نزوم بإرسف ستسورحو ورق امبررن طاوت اي سجدني دهان اتي كمال مازن صبارق ملكع خسل زمارخني
بأملاخك أمين اللهم كبر نقص نزبراس ملكعنا تيري هذه كونس بتيا أملاخي خاط أمنز قباكا دهان أمين اللهم ما كونن حبيت كبر نقص نقصناتكم نزل عالم تقبل امبار سمع كاب حجي إذا تريئوا زلهم نقصتهم يا بزقباء تأززوا أقراراتون في الليلة تنعاز قباء كل قبر الله حانتون غي تقول الله بزقباء كبر نقص ቅድስቲ ንግስቲ ኢለኒ ኣብ ቤተ ንጉስ ቆንስጣ ምስ ኣተወት ንቆስጠንጢኖስ ወዳ ካብ ንጉስ ቆንስጣ ወለደቶ። ቅድስቲ ኢለኒ ንቆስጠንጢኖስ ወዳ ብስጋውን መንፈሳውን ጥበብ እግዚአብሔር ሓሙሽተ ኣእማደ ምስጢር እንዳመሃረት ፍቕሪ እግዚአብሔር ኣብ ልቡ ከም ዘሕድር ጌራ ኣዕበየቶ። ብድሕሪዚ ኣብ ልዕሊ ንጉስ ቆንስጣ ጸላእቲ ከጥፍእዎም ተላዕሉ። እንተኾነ ግን ንጉስ ከኣ ሰራዊቱ ኣኽቲቱ ምስ ጸላእቱ ክገጥም ተበገሰ። ንቅድስቲ ኢለንን ንቆስጠንጢኖስ ወድን ድማ ከም ዝኽብል እምበኣር ክብርቲ በዓልቲ ቤተይ ኣነ ናብ ዓውደ ውግእ ምስ ጸላእቱ ክገጥም ይወፍር ኣለኹ። ኣብኡ እንታይ የጋጥመኒ ድማ ኣይፈልጥን። ስለዚ እዚ ቤተ መንግስቲ ናባኺ ከምቲ ዝግባእ ጌርካ መሓደር እዮ። ከምኡውን ቆስጠንጢኖስ ወደይ እንካብ መዝኻባ ተቐበለኒ። ድሕሪ ቦኻ ሞት ጊደኻ ስለ ዝኾነ ኣነ ይወፍር ኣለኹ። እዚ ሓላፍነት ናይዚ ቤተ መንግስቲ ድማ ናባኻ እዩ። ነደኻ ከምቲ ዝግባእ ጌርካ ሓግዛ። ንጉስ ቆንስጣ ብጸላእቱ ክገጥም ናብ ዓውደ ኹናት ምስ ወፈረ ኣብቲ ኹናት ብጸላእቱ ተወጊኡ ሞተ። أبونا ويكتعن تاريخ ناي مسقل كام عارف إن عبي تاريخ اللوي أنا دا بقى عملاق يسوع كريستوس مش ده تسأله بقى بخم نقبر ندال زي مثل النير مودات أقسم دعم تهان لهم سكات لي بجح ما بنا أطلي وهي زاقوا علي حق خا زاقوا علي اسكن نقار نبقينا بس إحنا نرنا كمل لك ايوه قدستي نقستي إلاني ناقويتا مسقل نمركب كابروما ناب يرساليم كتكيد بلب حسابات لكم ننيركم لو مخا أبدا أمتنا نديو أبوتاتنا خاناي مسقل وايزيما أبو تخرسانيم حديرا مسقل كبري مسقل زتصلق ناي سيطان ويكا خاب سيطان يزبال أبونا سيطان متان حر كبلسي تصبو غيركم نقرني هو زاقوا علي قدستي إلاني بلب حسابات رأي ترفتن نخلهم هزب روما أكيبا مباركس مسقل ناي غويتانان مدحنينان إيسوس كريستوس نمركاب ناب إيرساليم كخيدي بلتهم ما نساتهم كأ صبوق بالو بدحريو زاقوا علي قدست إلاني دما نتصبق زغونا حساباتا أم معلومتان كتوعلو نابلي كباب أس بمخاد كمزي بلتهم أو صعبونا مسقل ناي غويتانان مدحنينان إيسوس كريستوس نمدلاي ناب إيرساليم كخيد دلي بلتهم بوص أبونا ون بتسنى زغنا حساب እንዳተመሰጡ او كبرت قدست إلاني እግዚአብሔር አምላኽ ዝፈትዎ ሰናይ ሓሳብኪ እንተኾነ ግና እግዚአብሔር መታን ክቅበለና ነዘን ሰለስተ መዓልቲ ስዋኤ ንእቶ በልዋ ተሰምዕኒ ደለኹ ዛጓለይ እወ ስምዕኒ ዳ ቆጽለልከ ሓዝበሊ ብፁዕ ኣቦና ከምቲ ዝበልዋ ሕራይ ብምባል ንሰለስተ መዓልቲ ስዋኤ ኣተው ብድሕሪዚ ቅድስቲ ኢለኒ ምስቲ ብስጋውን መንፈሳውን
بطباب እግዚአብሔር زعبه ودا ንጉስ ቆስጠንጢኖስ ናብ ኢየሩሳሌም ልዕሊ 10,000 ዝኾኑ ሰራዊት ሒዛ ተበገሰት ይብለና ታሪኽ ብድሕሪ ድማ ቅድስቲ ኢለኒ ናብ ኢየሩሳሌም ብምኻድ ንኹሎም ህዝቢ አይሁድ አኪባ መስቀል ናይ ጎይታና አበይ ተቀቢሩ ዘሎ ብምባል ሓተተቶም ንሳቶም ግና አቦታቶም አይሁድ ተማሓሒሎም ስለዝነበሩ እቲ ናይ ማሕለኦም ምስጢር ድማ ከምዚ ዝብል ነበረ ዘጓለይ ማለት ነዚ መስቀል እዚ ተቀቢሩሉ ዘሎ ቦታ ወይ ድማ ዘለዎ ስፍራ ዝነገረ ኾነ ዝሓበረ ይሞት ካብ ህዝቡ ይሞንቆስ ዝብል ተሪር ዝኾነ መሓላ ነበሮም ስለዚ ቶም አይሁድ ድማ ዘጓለይ ነዚ ዝኸበረ ናይ ጎይታናን ናይ መድኃኒናን ኢየሱስ ክርስቶስ መስቀል አበይ ከም ዝተቀብረ አይንፈልጥን ኢና በልዋ ብድሕሪኡ ዘጓለይ ቅድስቲ ኢለኒ ነዚ ናይ አይሁድ እምቢታ ምስ ሰምዐት ኣዝያ ተቆጣዐት ብድሕሪ ኸቦና ቅድስቲ ኢለኒ እንታይ ጌራ ህራይ ዘጓለይ ሕዝን እሞ ገና ክምልእልከ ብድሕሪኡ ቅድስቲ ንግስቲ ኢለኒ ዘጓለይ ከምዚ ክትብል ነቶም አይሁድ ብሕቶ ከተዋጥሮም ጀመረት حراين بار سمعتم هزبي مسقلنا قويتنا مدحنا إيسوس كريستوس أبي كم استقابره كتحبرني حتيتكم نيره انت خانا قنا كتحبرني كالكم وا تلنا زلا نفولتو ነገር ይብልና አነ ዘረባይዝ ጸጥታ ጸጥ ንበል ንግስትና ንግስት ኢለኒ ትብለና ዘላ ዘረባ ንስማዕ سمعتم هزبي زحتكم زبل حتو بزقباء تزي مليسكم لي أنا كابيدي عيك صدوكمني أما وداتها بحماقتها فاخطفاكمي أما كبرت نقستي إلاني بزعبازي تبليو زلو خمسكال نحنا نفولطو ولا حنت نقر يلا انت خونا قن بزعبازي مسكال زفولطو ازوم كلتش ما قلتات آمينا سنشري اكوسنيو نعوم حتاتي ما كنا زمزبلو امزلو كلتا رقاويان حسكا غرب اللي بزقباء كبرت نقستي إلاني حلفتا حلف حلفتا حلف كده يلا خي حلف كده حراين بار عبيت عدي مسكالنا يقويتانا مدحانينا إيسوس كريستوس أبي كمز تقابر تفلطيهم سلاز حبرني كبرت نقستي إلاني لحلا بزعبا السبلي يزلخ مسكال نفلطانا قاري بالله انتاي قدب لك يا تتصبعينا زلخي نفلطا صبها النقر يا بلنان انتاي قدب لك تتصبعينا اللخي ما كنا مبار نزم سبات اليوم حسكا داقلنا ماين مقبن كاكيتبون عشنا بطميت بركن موتينا أتعود تاينا مون ربر مقبع بلعنا نقول بلعنا سزينا دما عين فلتنا نبلا حدر بوضع دار مدعا نعبر وتقدر أتقدر ننقص الله نصوى الناسكي
ክብርት ንግሥቲ ኢለኒ እቶም እስራት መግቢ ጠሚና ንንግሥቲ ፀዋዓልና ከተብልዐና ይብሉና ኣለው። ሕጂ ከዝሓሰብኩሞ ነገር የለን? ክብርት ንግሥቲ ኢለኒ ንሕና ብጥሜት ክንመውት ኢልና ዝብላዕ ገለ ነገር ተሃሊኪ ኣብና እሞ ንሕና ተቦታትና ዝነገሩና ክነግረኪ ኢና። ሃቁሎ ችርያኮስ ክብርት ንግሥቲ ኢለኒ። መኮንን አቤት ክብርት ንግሥቲ ኢለኒ። ጨው ዝበዝሖ መግቢ ጌርካ ሃቦም ብዝግባእ ክብርት ንግሥቲ። አንተ ሚናስ አታታታዝ መግቢ አባፍካት ይዝርብሽ ኣታታይ ሞን ገብር ኣታጠሚናው ኸና ምርዚ ያሳይትብላዕ ጮባዝሕዎ ታይና ንገብሮ ሰቕበን ስኢልካ ጥራይ ብላዕ ኣበይ ክኽታትላ ኢልና ንብላዕ እምበር ሓራይ እምበር ትዝበልኩምኒ ኩሉ ፈፂመልኩም ኣለኹ። ስለዚ ብቕልጡፍ ሓብሩኒ። ክብርቲ ንግሥቲ ኢለኒ ንሕና ጠሜዳ ኢልኹም ገይርና እምበር ምንም ንፈልጦ ነገር የብልናን። ስለዚ ንግሥቲ ኢለኒ ተዘይደኸምኪ ሕሸኪ ንሕና ብዛዕባ ዝትደልዮ ዘለኺ መስቀል ተዘክሮ ኾነ ኣፍልጦ የብልናን በፍጹም የብልናን። መኮንን እምበኣር ነዞም ሰባት እዚኦም ብፅንዕ ይሰሮም። ብዝግባእ ክብርት ንግሥቲ ኢለኒ። ሕለፍ ኣታ ኪድ ኣታ ሕለፍ ያላ ኣንታ ችርያኮስ ዓድክን ጽምማይ መርክን መውደሊና ጎበሮና ቋዕቋዕ ኢልና ሕቅኻ እንተ እምዘዎ ብፅብቕኻ ምንመውት ሓባቢኻ ዝሕለፍ ነገር የለን። ምንጋር ይሕሸና ወይለከ ጉርኽና ህይወትና ዓብየና ከይነገር ክንብልሲ ብፀመማይ ክንመውት እሞ ንንገራ ወተወደር ንንግሥቲ ኢለኒ ፀዋዓና ክነግራ ወሲና ኣለና ፀዋዓና። ክብርት ንግሥቲ ኢለኒ እቶም እስራት ሕጂ ወሲና ኢና ክንነግራ ፀዋዓልና ይብሉ ኣለው። ክልተ ግዜ ምትላል የለን እምበኣር ተሓቂ ከይነገርኩምኒ ማይ ኣይከስየኩምኒ። ሕራይ እምበኣር ክብርቲ ንግሥቲ ኢለኒ ኣቦታትና ካብ ዝብልዎ ኣብዘን ሰለስተ ጎቦታት እዩ። እዎ ክብርቲ ንግሥቲ ኢለኒ ካብዘን ሰለስተ ዓበይቲ ጎቦታት ምዃኑ በታሪኽ ኣቦታትና እንዳተወራረሰ ኣባና ከም ዝበፅሐ ዳ እምበር ብርግጽ ኣይንፈልጦን ኢና። መኮንን አቤት ክብርት ንግሥቲ ኢለኒ። እምበኣር ሕጂ ንኩሎም ሰራዊት ሓደ ፀር ዕንጨት ከምፅኡ ኣዝዞም። ወተሃደራት እምበኣር ሕጂ ሓደ ፀር ዕንጨቲ ከነምፅእ ስለ ዝኾንና ዘድልየኩም ንብረት ሓዙ ያላ ተበገሱ ንኽእል ብዝግባእ ክቡር መኮንን። እቶም ሰራዊት ድማ ዛጓለይ ከምቲ ክብርቲ ንግሥቲ ኢለኒ ዝበለቶም ሓደ ፀር ዕንጨይቲ ምፅኡ ተሳምዕኒ ደለኺ ኣለኹ ዶምሳይ ዛጓለይ ወለኹ ሰምዓኩም ኣለኹ ቦና ቀጽሉለይ ጥራይ እወ ዛጓለይ ምኽንያቱ እዚ ዝነግረክ ዘለኹ ታሪኽ ቅዱስ ክቡር ዝኾነ መስቀል ጎይታናን መድሓኒናን ኢየሱስ ክርስቶስ ስለ ዝኾነ
ጽኒል ክሰምዕኒ እዝደሊ ሕራይን በአርዛጓለ እቶም ሰራዊት ሓደ ጾር ዕንጨይቲ ምጽእሞ ኣኪቦም ድማ ኣቃጸልዋ ብድሕሪዚ ምስ ኣቃጸልዋ ናብቲ ሓዊ ድማ ዕጣን ገበርሉ ይብለና እቲ መጽሓፍቲ ትክ ናይቲ ዕጣን ድማ ኣብ መንበረ ቅድስቲ ስላሴ በጺሑ 3 ግዜ ሰጊዱ ናብ ምድሪ ተመልሰ ብድሕሪኡ ከዓ ናብቲ ክቡር ቅዱስ መስቀል ተቐቢርዎ ዝነበረ ቦታ መጽዩ ሰገደ ይብለና ብድሕሪዚ ንግስቲ ኢለኒ ብዓቢ ሓጎስ ካብ 17 መስከረም ኩዕታ ጀመረት ብ10 መጋቢት ድማ መስቀል ተረኽበ ምስ ተረኽበ ድማ ካብ ምድሪ ክሳብ ሰማይ ብርሃን ኮነ ይብለና ዛጓለ ዘገርም ተኣምር ይዛጓለ እቲ ብርሃን ን7 መዓልቲ ዝኣክል ቀጸለ ክብርና ኣምላኽ ይኹን ናይቶም ሸፋቱ ዝተሰቐሉሉ መስቀልን ምስኡ ስለ ዝወፀ ክብርቲ ዝኾነት ቅድስቲ ኢለኒ ግና ነቲ ሓቀኛ መስቀል ኢየሱስ ክርስቶስ ንምፍላጥ ከም ዝስዕብ ገበረት ክብርቲ ንግስቲ ኢለኒ ኣብዚ 3 መስቀል ረኺብና ኣለና ሓራይ እምበር ካብዚ 3 መስቀል ናይ ጎይታናን መድሓኒናን ኢየሱስ ክርስቶስ ኣየናይ ምዃኑ ንምፍላጥ ሬሳ ኣምፁ ምኽንያቱ ናይ ጎይታናን መድሓኒናን ኢየሱስ ክርስቶስ መስቀል ሙት ከተንስእ ዝኽእል ሓይሊ ስለ ዘለዎ ብቕልጡፍ ሬሳ ይምፃእ ብዝግባእ ክብርቲ ንግስቲ ኢለኒ ወተሃደራት حزو يلا زريسا نخيد حزو نصدو نابت مسكال نخيد زي ايكونا تنتحقني زي ايكونا تسل نابت عنتو نصدو حزو هيا حزو نخيد نابتي نصدو نابتي عنتو حجون نايتسل زي ايكونا تنتحقني مسكال مالك حزو يلا حز نابتي ما اخريت زي اكبر نابتي نصدو تمسجن أملاخي كبرنا قدس مسكالي هون قسطنطينوس وداي أبيت كبرت ولاديتي مبار تخبر مسكال ناي غويتانا كاب ترخباي طاوتات زبالو كلهم كطافلو حراي كبرت ولاديتي موكونن أبيت كبر نغوس مبار أتي قدس مسكال ناي غويتانا مدحانينا إيسوس كريستوس سلازترخبه هذا حدش أواج نملا عالم محلالف نسو دما كلن أبيات طاوتات يلوكوتا كلن أبيات كريستيانات دما يكفتا بزغبا كبر نغوس أواج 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 كاب نغوسنا نغوس قسطنطينوس كلاتن أبيات كريستيانات يكفتا كلاتن أبيات طاوتات دما يلوكوتا زبل حدش أوايت معلاني فلو زي سمع يسمع زي سمع دما كابت زي سمع يسمع ودي الله
هو زاغالي كم زخعلك صنحخو ቅድስቲ ኢለኒ ናይ ጎይታና መስቀል ሒዛ ንጳጳሳትን ካህናትን ከምኡውን ንዲያቆናትን መዘምራንን ህዝብን ዳዓጀቡ ወሰደቶ መስቀል ጎይታናን መድኃኒናን አምላኽናን ኢየሱስ ክርስቶስ ኣብ መገዲ ብዙሕ ተኣምራት እንዳገበረ ሙታት እንዳተንስአ ሮማ በጽሐ ኣብ ቤተ ክርስቲያን ድማ ኣተወ ሰብዓ ነገስታት ካብ በብሃገሮም መጽኦም ንመስቀል ሰገዱ ንብዙሕ ሓዋርሕ እውን ተቐመጡ ንግስቲ ኢለኒ ድማ ሕጅስ ናብ ሃገርኩም ዳኣ ተመለሱ በለቶም ንሳቶም ድማ ኣይፋል ክሳብ ፍጻሜ ህይወትና ንኽብሪ መስቀል ንኣምላኽና እንዳመስገና ኣብዚ ክንከውን ኢና በልዋ ንግስቲ ኢለኒ ግና ኣዝያ ተደነቐት ከምዚ ብምባል ከዓ ሓሰበት ኣነ በይነይ ናይ መስቀል በረኸት ክካፈል ጽቡቕ ኣይኮነን ብምባል ነቶም ህዝቢ ኣኪባ ከምኡውን ነቶም ሰብዓ ነገስታት ንሸውዓተ መዓልቲ ሱባኤ ከኣትዉ ኣዘዘት ሱባኤ ምስ ወድአት ድማ ቅዱስ ገብርኤል ብርሃናዊ ዝኾነ መልአኽ ካብ እግዚኣብሔር ተላኢኹ ከምዚ በላ ካብቲ ቅዱስ መስቀል ግማድናቱ ከተካፍሎን ከም ዘለዋ ነገራ ብድሕሪ እዚ ቅድስቲ ኢለኒ ከምቲ ቅዱስ ገብርኤል መልአኽ ዝበላ ገበረት ካብቲ ቅዱስ መስቀል ድማ ውዑይ ዝኾነ መለኮታዊ ደም ወፀ ብርሃናዊ መልአኽ ድማ ብወርቃዊ መትሓዚ ተቐቢሉ ንቅድስቲ ኢለኒ ሃባ ቅድስቲ ኢለኒ ድማ ኣብ ቤተ ክርስቲያን ኣቐመጠቶ ብድሕሪ እዚ ከዓ ካብታ ሰዓሳ ጀሚራ ቅድስቲ ኢለኒ ንነፍሲ ወከፍ ኣማኒ ኣብ ክሳዱ መስቀል ክኣስር ከም ዘለዎ ኣዘዘት እቲ ታሪኽ ከዓ ነዚ መስል ዘጓለይ ኣጋንንቲ ብሓይሊ መስቀል ንዘለዓለም ተሳዒሮም እዮም ሓይሊ መስቀል ነቶም ንኣምን ድሕነት እዩ ነቶም ዘይኣምኑ ግና ኣሽነት እዩ በሊ ዛጓለይ ምስቲ ዘለና ግዜ ካብ ብነዊሕ ብሓፂር ካብ ብዙሕ ከዓ ብውሕድ ነዚ መስል እግዚኣብሔር ኣምላኽ በረኸት ናይ ቅዱስ መስቀል የሳትፈና ምስጢር ጥበቡ ይግለጸልና ዝተምሃርናዮ ኣብ ጽላት ልቦናና ይጽሓፈልና ዛጓለይ ብሩኽ መዓልቲ ድሓር ከዓ ቅልቅል ክብለኩም እየ ክባርኽ ክመጽእ እንዲኻ በጎልጎታ መካነ አይሁድ ዘደፈኑ በጎልጎታ መካነ አይሁድ ዘደፈኑ ተረክበዮም ዕፀ መስቀሉ ተረክበዮም ዕፀ መስቀሉ ተረክበዮም ዕፀ መስቀሉ ተረክበዮም ዕፀ መስቀሉ በጎልጎታ መካነ አይሁድ ዘደፈኑ በጎልጎታ መካነ አይሁድ ዘደፈኑ ተረክበዮም ዕፀ መስቀሉ ተረክበዮም ዕፀ መስቀሉ ተረክበዮም ዕፀ መስቀሉ ተረክበዮም ዕፀ መስቀሉ حسست مسكن بالله تقسم حسست مسكن بالله تقسم أنباكم نبي أنباكم ذاكر مكروه أنباكم نبي ذاكر مكروه حسست مسكن بالله تقسم حسست أنباكم نبي ذاكر مكروه أنباكم نبي ذاكر مكروه حسست مسكن الهدي نقسم حسست مسكن الهدي نقسم أنباكم نبي ذاكر مكروه أنباكم نبي ذاكر مكروه مسكن عبرها بكواكبت عساق وسمع مسكن عبرها بكواكبت عساق وسمع
እግዚአብሔር እምኩሉ ሰብ ፀሐይ አርአይ እግዚአብሔር መስቀል አብርሃ በከዋክብት አዘርገወ ሰማይ መስቀል አብርሃ በከዋክብት አዘርገወ ሰማይ እምኩሉ ሰብ ፀሐይ አርአይ እግዚአብሔር እምኩሉ ሰብ ፀሐይ አርአይ እግዚአብሔር አይቲ ደብረ ከርቤ ነቢያት ዘሐሰስዋ አይቲ ደብረ ከርቤ ነቢያት ዘሐሰስዋ አርአያ መስቀል ደብረ ከርቤ አርአያ መስቀል ደብረ ከርቤ አርአያ መስቀል ደብረ ከርቤ አርአያ መስቀል ደብረ ከርቤ አይቲ ደብረ ከርቤ ነቢያት ዘሐሰስዋ አይቲ ደብረ ከርቤ ነቢያት ዘሐሰስዋ አርአያ መስቀል ደብረ ከርቤ አርአያ መስቀል ደብረ ከርቤ አርአያ መስቀል ደብረ ከርቤ አርአያ መስቀል ደብረ ከርቤ ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ረሃቦት በዚህ ሐሰሲና